ክምለሶም ኣይኽእሉን። ሎማዓንቲ ንመሃሮ ሓሳብ ወይ ንሪኦ ሓሳብ ብዛዕባ እንታይ ኢና ክንርኢ? ማንነት ክርስቶስ ወይ ድማ ዘራኢ እቲ ዘርኢ ዝብል ካብ መጽሓፍ ቅዱስ ብዛዕባ ክርስቶስ ብዝተፈላለየ ምኽንያት ተገሊጹ ኣሎ። ብፍላይ ድማ ከም ዘርኢ፣ ከም ጉንዲ፣ ከም እንታይ ድማ፣ ከም ጨናፍር፣ ከም እንታይ ከ፣ ከም ፍረ ድማ ተገሊጹ ኣሎ ማለት እዩ። ስለዚ ንክርስቶስ ብኹሉ ወገኑ ክንሪኦ ክንድህስሶ ኢና ማለት እዩ። ክርስቶስ ብጣዕሚ ዓሚቕ እያ መጽሓፍ ቅዱስና። ከምዚ ሓንሳ ሓንሳስ ናብ ጎይታ ምስ መጻና፣ እታ ሓንቲ ኣብ ጴጥሮስ ዝበላ ኣብኣ ጥራሕ ኢና ንድረት ማለት እዩ። ንጴጥሮስ እንታይ ኢሎ? ነቶም ደቀ መዛሙርቲ ብሓፈሻ ማለት እዩ። ክርስቶስ፣ ወዲ ሰብሲ መን እዩ ትብልዎ ኢሎም። ንሳቶም ከኣ ገሊኦም ኤርምያስ፣ ገሊኣቶም ሙሴ፣ ኤልያስ እናበሉ ብዙሕ ተዛሪቦም ማለት፣ ገለ ካብቶም ነቢያት ምስ በልዎ፣ ንስኻትኩም ከ መን ትብሉኒ ምስ በሎም፣ ጴጥሮስ ድማ እንታይ ኢሎ? ንስኻ ክርስቶስ ወዲ ህያው ኣምላኽ ኢኻ ኢሎ። ብሓቂ እዚ ድማ ናይ ሰማይ ኣቦይ እምበር ስጋን ደምን ኣይገለጸልካን ኢልዎ ማለት። ስለዚ ብዛዕባ ክርስቶስ ምግላጽ ክንረክብ ጽቡቕ እዩ ማለት እዩ። ሕጂ እዚኣ ጴጥሮስ ዝተገለጸትሉ ምግላጽ ንዓና እውን ምግላጽ እዩ ማለት እዩ። እና ብዝተፈላለየ መንገዲ ክርስቶስ ኣብ መጽሓፍ ቅዱስ ኣያሉ ተገሊጹ እዩ። ኣብ ወንጌል ዮሃንስ ክዛረብ ከሎ፣ ጎይታ የሱስ ክርስቶስ ከምኡ ኢሎም ሓቂ፣ ክርስቶስ ሲ ዘን ጽሑፋት እዚኣተን ብዛዕባ መን እየን ዝዛረባ ኢሉ? ዘን ጽሑፋት እዚኣተን ትመራመሩ፣ በዘን ጽሑፋት እዚኣተን ህይወት ትረኽቡ መሲልኩም ትመራመርወን ኣለኹም። ዘን ጽሑፋት እዚኣተን ግና ብዛዕባየ ዝዛረባ እዩ። ስለዚ ብምሉእ መጽሓፍ ቅዱስ ካብ ዘፍጥረት ጀሚርና ክሳብ ራእይ ዮሃንስ ብዛዕባ መን ይዛረብ? ብዛዕባ ክርስቶስ ማለት እዩ። ስለዚ ኢልና ኢልና መጽሓፍ ቅዱስ ናብ መን ክንመጽእ ኣለና? ናብ ክርስቶስ ክንመጽእ ኣለና ማለት እዩ። ብክልቲኡ ወገን ኣብ ብሉይ ኪዳን ነቲ ክመጽእ ዘለዎ ክርስቶስ እናጠመቱ፣ ኣብ ሓድሽ ኪዳን ድማ ነቲ ዝተሰቕለ ቅድሚ 2000 ዓመት ክርስቶስ እናጠመትና ኢና ንነብር ማለት። ስለዚ ሰብ ናይ መጽሓፍ ቅዱስ መን እዩ? ክርስቶስ እዩ ማለት እዩ። ስለዚ ክርስቶስ ኣዝዩ ዘደንቕ ኣብ መጽሓፍ ቅዱስ ድማ ብዝተፈላለየ መንገዲ ተገሊጹ ንረኽቦ ኢና ማለት እዩ። ኣብ ዘፍጥረት ንኣብነት ተኸይድና፣ ከመይ ከመይ ተገሊጹ ኣሎ ዘፍጥረት ምዕራፍ 1? ኣምላኽ መጀመርታ ሰማይን ምድርን ፈጠረ እዩ። ድሕሪ ድማ ምድሪ ድማ ባዶ ጥራያን ነበረት እዩ። መንፈስ ኣምላኽ ድማ ኣብቲ ማይ እንታይ ገበረ? ይዝንቢ ነበረ እዩ። ድሕሪ ድማ መጺኡ እንታይ ተዛሪቡ ኣሎ? ክርስቶስ ብርሃን ምዃኑ፣ ብርሃን ይኹን ምስ በለ ብርሃን ከም ዝኾነ፣ ንባዕሉ ኦም ህይወት ምዃኑ ብዝተፈላለየ መንገዲ ተገሊጹ ኣሎ ማለት እዩ። ሎሚ ዝኾነ ሓሳባት ክንርኢ ግና፣ ብፍላይ ክጅምሮ ደልየ ዘለኹ ካብቲ ቀዳመይቲ ተስፋ ወይ ድማ ካብቲ ቀዳመይቲ ኣምላኽ ምስ ሰብ ዝኣተዎ ኪዳን እንታይ እዩ? ኣብ ዘፍጥረት ምዕራፍ 3 ቁጽሪ 15 እንተራሪና፣ ኣብ መንጎኻን ኣብ መንጎ ሰበይትን እዚኣ ዘርእኻን ኣብ መንጎ ዘርኣን ከኣ ጽልኢ እተክል ኣለኹ። ንሱ ርእስኻ ክጭፍልቕ እዩ፣ ንስኻ ድማ ሸኾንኡ ክትነክስ ኢኻ ክብሎ እንከሎ ንርኢ ኣለና ማለት እዩ። እታ ቀዳመይቲ ኪዳን ኣምላኽ ምስ ሰብ ዝኣተዋ እምበኣር እንታይ? ዘርኢ እዛ ሰበይቲ ኢሉ ጸዊዕዎ ማለት እዩ። ስለዚ ኣብ መጽሓፍ ቅዱስ ንምንታይ ዘርኢ ሰበይቲ ኮይኑ ክርስቶስ ተገሊጹ? ንምንታይ ከ ዘርኢ ሰብኣይ ዘይኮነ? ክርስቶስ ሓጢኣት ዘይሓለፎ ንምንታይ እዩ? እንታይ ኢልና ዘርኢ ሰበይቲ ስለ ዘለዎ እዩ። ሓቂ? ኣብ መጽሓፍ ቅዱስ ተመሊስና ክንሪኦ እንከለና፣ ሓጢኣት ብመን እያ? ቅድም መን እያ ተሓቢላ እዩ? ቅድም ሄዋን እያ ተሓቢላ። ሓቂ? ብትኽክል ሓጢኣት ብመን እያ? ግን ሓጢኣት ካብ ብመን ኣትዩ ኣለና? ኣብ ሮሜ ምዕራፍ 5 ተኸይድና ብኣዳም። ሓቂ? ብሄዋን ኣትዩ ግን ኣዳም ከኣ ይብል ማለት እዩ። ስለዚ ክመጽእ ከሎ ክርስቶስ ከኣ ካብ መን ኢኻ ስጋ ወሲዱ? ካብ ማርያም። ሓቂ? ስለዚ እንታይ ካብ ዘርኢ እታ ሰበይቲ እምበር ዘርኢ ሰብኣይ ኣይኮነን ክርስቶስ ድማ ማለት። ስለዚ that's why ክርስቶስ እንታይ ኮይኑ? ሓጢኣት ዘይብሉ ንጹህ ኮይኑ ዝመጽእ ማለት እዩ። ዘርኢ ናይ ሰብኣይ የብሉን ክርስቶስ። ምኽንያቱ ካብ መጀመርታ ብመንፈስ ቅዱስ ዝተጠንሰ ማለት እዩ። ስለዚ ዘርኢ እዛ ሰብኣይ ወይ ድማ ዘርኢ እዛ ሰበይቲ ተባሂሉ፣ ዘርኢ ካብ እንታይ ተገሊጹ ኣሎ? ኣብ ምዕራፍ 22 ድማ ናይ ዘፍጥረት ድማ ዘርኢ ኣብርሃም፣ ቃላይ ስለ ዝሰማዕካ ድማ ኩሎም ህዝብታት ኩላ ምድሪ ብዘርእኻ ክባረኹ እዮም ኢሉ ኣሎ። ዘርኢ ኣብርሃም ድማ ኮይኑ መጺኡ ማለት እዩ። ስለዚ ዘርኢ እንታይ እዩ ዝብል ሓሳብ ቅድም ክንትንክፎ ኢና ማለት እዩ። ዘርኢ ሲ፣ ዘርኢ ምስ ኣምጻእካ እዩ። ንኣብነት ኣብ ወንጌል ዮሃንስ እንታይ ይብሎ ጎይታ የሱስ ክርስቶስ? ፍረ ስርናይ እንተዘይሞተት እንታይ የብላን እዩ? ህይወት የብላን እዩ። ሓቂ? ፍረ ስርናይ እንታይ ክትገብራ? ትዘርኣ ኢኻ። ሓቂ? ስለዚ ዘርኢ እያ ማለት እዩ። ስለዚ ዘርኢ እንታይ ክትገብሮ? ትዘርኦ ኢኻ። ዝዝራእ ዘርኢ ካብ መዓልቲ ዝበቁል፣ ምስ ግዜ ዝበቁል። ሓቂ? ብሓንቲ መዓልቲ ዝበቁል ዘርኢ የለን። ስለዚ ዘርኢ እዩ ክርስቶስ። ክርስቶስ ዘርኢ እዩ። ዘርኢ እታ ሰበይቲ እዩ። ዘርእኻ እንታይ? ዘርኢ ኣብርሃም ከኣ እዩ ማለት እዩ። ዘርእኻ ክብሎ እንከሎ ንኣብርሃም ከኣ ዘርኢ ከም ዘለዎ፣ ብይስሐቅ ድማ ዘርኢ ዘርኢ ምዃኑ ድማ ተዛሪቡሎ ማለት እዩ። ዘፍጥረት ምዕራፍ 22 ድማ ማለት እዩ። ስለዚ እዚ ዘርኢ እዚ ንምንታይ እዩ ዘመልክተና፣ ናበይ ድማ ዝወስደና ክንርኢ ኢና ማለት እዩ። ስለዚ ዘፍጥረት ምዕራፍ 3፣ ዘፍጥረት ምዕራፍ 22 ብዛዕባ ዘርኢ ይዛረበና ማለት እዩ። ከም ዘርኢ ሰበይቲ፣ ዘርኢ እንድሕር ደኣ ኮይኑ ክርስቶስ ክሳዕ እቲ ዘርኢ እቲ ፍረ ዝፈሪ ግና ክንደይ ዓመት ወሲዱሉ? ከባቢ 42 ጀነሬሽን ወሲዱ ሓቂ። ካብ ዘርኢ፣ ብፍላይ ካብ ማቴዎስ ምዕራፍ 1 ከም ንሪኦ ከለና፣ ካብ ኣብርሃም ክሳዕ ዳዊት ዘለዎ ክንደይ? 14 ወለዶ ኣለና ሓቂ። ካብ ዳዊት ድማ ክሳዕ መርከብ ኣብርሃም ድማ ክንደይ ወለዶ ኣሎ? 14 ኣሎ። ካብ መርከብ ኣብርሃም ድማ ክሳዕ ጎይታ የሱስ ክርስቶስ ዝመጽእ ድማ ክንደይ ወለዶ ኣሎ? 14። ሕጂ ድምር ክንደይ ይኾን ኣሎ? 42 ወለዶ ካብ ኣብርሃም ጀሚርና ንቆጽር ዘለና ማለት እዩ። ምልስ እንተኢልና ከዓ ካብ ኣዳም ጀሚርና ድማ፣ ኤግዛክትሊ እኳ እቲ ወለዶ ተዘይቆጸርናዮ ካብኡ ዝነበሩ ወለዶታት ኣለና ማለት እዩ። ስለዚ ዘርኢ እንታይ ዝመጽእ ኣይኮነን፣ ብሓንቲ መዓልቲ ዝበቁል ኣይኮነን። እንታይ ደኣ ኢን ታይም ብግዜ እዩ ዝበቁል ማለት እዩ። ሓንቲ ዘርኢ ዝዘራእካዮ እንታይ ትገብሮ? ትኹስኩሶ፣ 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 ማይ ተስትዮ፣ ተዕብዮ ሓቂ። ሽዑ ምስ ግዜ እንታይ ይኸውን? ይዓቢ፣ ፍረ ድማ ይፈሪ ማለት እዩ። ነዚ ሓደ ሓሳባት ምትሓዝ ምእንቲ ክኾነልና ናብ ቆሎሴ ምዕራፍ 2 ክወስደኩም እየ እሞ ካብኡ ድማ እናተሓዝና ክንከይድ ኢና። ቆሎሴ ምዕራፍ 2። ደጊም ከምቲ ንጎይታና የሱስ ክርስቶስ እተቐበልኩሞ፣ ከምኡ ኢልኩም ብእኡ ተመላለሱ፣ ኣብኡ ተሰሪትኩምን ተሃኒጽኩምን ብምስጋና መሊእኩምን ከምቲ እተማሃርኩሞ ኾንኩም ብእምነት ጽንዑ። ኣብኡ ነገር ተሰሪትኩምን ተሃኒጽኩምን ምስጋና መሊእኩምን። ስለዚ ምህናጽ ከም ዘሎ፣ ተሰሪትኩምን ምህናጽ ድማ ከም ዘሎ። ስለዚ ስም ዘርኢ ምስ ኣምጻእካዮ እንታይ ኢኻ ትገብሮ? ትዘርኦ ኢኻ ማለት እዩ። ስለዚ ክርስቶስ እንታይ ገይሩ? ኣብ ምዕራፍ 10 ናይ ማቴዎስ ድማ ከም ምንታይ ኮይኑ ተገሊጹ ጎይታ? ዘርኣ ክዘርእ ወፈረ እዩ። ሓቂ? እቲ ዘርኢ ድማ እንታይ እዩ? እቲ ቃል እዩ ማለት ተዘሪኡ ኣባና። እቲ ቃል ድማ መን እዩ? ክርስቶስ እዩ። እቲ ቃል ስጋ ኮነ። ሓቂ? ጸጋን ሓቅን ድማ እንታይ ገበረ? ኣባና ሓደረ። ስለዚ እቲ ዘርኢ መን እዩ? ክርስቶስ እዩ። ክርስቶስ ድማ ዘርኢ መን እዩ? ዘርኢ ኣምላኽ እዩ። ሓቂ? ወዲ ኣምላኽ እዩ። ወዲ ኣምላኽ እዩ። ስለዚ መን? ዘርኢ ኣምላኽ እዩ። ክርስቶስ ኣባና ድማ እንታይ እዩ? ዘርኢ ማለት እዩ። ስለዚ ክራይስት፣ ክርስቶስ ክንብል ከለና ካብ ዘለኣለም፣ ቅድሚ ዘለኣለም፣ ካብ ሕሉፍ ዘለኣለም ጀሚሩ ክሳብ ዘለኣለም ዘሎ ዝነበረ ዘለኣለም ዝነብር እዩ ማለት እዩ። ኢን ታይም ግና፣ ኣብ ግዜ ግና እንታይ ገይሩ መጺኡ? ዘርኢ ኮይኑ ከዓ ናባና መጺኡ ማለት እዩ። ምኽንያቱ እንታይ ገይርዎ እዩ? ኣምላኽ ንሰብ ክፈጥሮ ከሎ ኣብ ዘፍጥረት እንተ ርኢናዮ፣ ሰብ ማእከል ናይ ኩሉ ነገር እዩ ፈጢርዎ። ንኣዳም ክፈጥሮ ከሎ ነዛ ምድሪ እዚኣ እንታይ ገበራ ኢሉ? ዕየያ፣ ሓልዋ፣ ስርሓያ ኢሉ። ሓቂ? ስለዚ ነዛ ነገር እዚኣ ድማ ኣዳም ባይዘወይ ምሳሌ ናይ ክርስቶስ እዩ። ስለዚ እንታይ ኢልና? ኣዳም ሓንሳእ ዝጥፋእ፣ ክርስቶስ ድማ ንኣዳም ልክዕ ብሰበይቲ ሓጢኣት ኣትዩ፣ ዘርኢ ሰበይቲ ድማ እንታይ ገይርዎ? ጨፍሊቕዎ ማለት እዩ። ቅድሚ ክሓተኩም፣ ቅድሚ ሓጢኣትሲ እግዚኣብሔር ጸላኢ ነይርዎ ዶ? ብትኽክል ካብ ዘለኣለም እግዚኣብሔር ጸላኢ ነይርዎ። ካብ ዘለኣለም ከሎ ሰይጣን ካብ ዝወድቕ እንታይ ዋላ ሓደ ግዜ የብልና። ኣበየናይ ግዜ ወዲቑ ሰይጣን ምንም ንፈልጦ ነገር የለን። ግን ቅድሚ ውድቀት ከይተረፈ ሰይጣን እንታይ እዩ? ጸላኢ እግዚኣብሔር እዩ ማለት እዩ። ስለዚ ነዚ ጸላኢ እግዚኣብሔር ከጥፍኦ እንድሕር ደኣ ኮይኑ ኣምላኽ እንታይ ክገብሮ ኣለዎ? ደገ ድማ ከፊትሉ። ሓደ ሰብ ክዛረብ ከሎ እንታይ ኢሉ ገሊጽልና ሲ፣ ኣንጭዋ ገጽካ እንተኣትያትካሲ ከመይ ጌርካ ኢኻ ትሕዛ? መጻወድያ ትገብረላ ሓቂ? ናብታ መጻወድያ ክትኣቱ እንታይ ክትገብረላ ኣለካ? ደገ ከዓ ክትከፍተላ ኣለካ። ሓቂ? ምክንያቱ እንድሕር ዳ መጻወድያ እታ መትሓዚ ናብ ትራፕ እንድሕር ዳ ጌርካላ፣ ማዕጾ ከመይ ትኣቱ፣ ናብታ ገዛ ድማ ከመይ ትኣቱ እንድሕር ዳ ጌርካያ ሲ፣ እታ ኣንጭዋ ክትገዛ ኣይትኽእልን እያ። ክትተሓዝ ኣይትኽእልን እያ። ሓቂ? ስለዚ ደገ ድማ ክትከፍተላ ኣለካ። ስለዚ ናይ እግዚኣብሔር ድማ ካብ ዘለኣለም ድማ ከምኡ እዩ ነይሩ ማለት እዩ። ደገ ሒዙሲ፣ ሰይጣን በቲ ናቱ ኣተሓሳስባ ብሄዋን ገይሩ እንታይ ከም ዝገበረ ኣብ ደቂ ሰባት ውድቀት ከም ዘእተወ እዩ ዝመስሎ። ነገር ግና ኸዓ ብዓይኒ ኣምላኽ ድማ እንታይ ከም ዝገበረ ኣብኡ ድማ ትራፕ ከም ዝገበሮ ከም ዝሓዞ ድማ ንርኢ። ልክዕ ኣብታ መዓልቲ ድማ እንታይ ኢልና? ዘርኢ ሰበይቲ ድማ እንታይ ገበርካ እዩ? ርእስኻ ክጭፍልቕ ኢሉ ድማ ዓብዪ ኪዳን ከም ዝኣተወሉ ንርኢ። ስለዚ እግዚኣብሔር ንሰይጣን ከጥፍኦ እንከሎ ወይ ድማ ክጭፍልቖ እንከሎ ኣብ ዘርኢ እታ ሰበይቲ ኮይኑ ከም ዝተገልጸ ካብዚ ክንዕዘብ ወይ ድማ ክንርኢ ንኽእል ማለት እዩ። ዘርኢ ኣብርሃም ድማ ንምንታይ ዘመልክተና? ንእስራኤል ጥራሕ ዘይኮነ ብምሉኦም ኣህዛብ ህዝቢ ዝበሃል ብምሉኣተን ኔሽንስ ዘበላ ብመን? ብዘርኢ ኣብርሃም ክባረኹ ምዃኑ። ዘርኢ ኣብርሃም ንይስሐቅ ኣይኮና ንብል ዘለና። መን ድኣ? ክርስቶስ እዩ ዘርኢ ኣብርሃም። ዘርኢ ኣብርሃም ክንብል ከለና ንሕና ዘርኢ እንታይ ኢና? ዘርኢ ኣብርሃም ኣለና ክንብል ንሕናሲ ደቂ ተስፋ፣ ደቂ ሳራ ኢና ክንብል ከለና፣ ደቂ ተስፋ ኢና ክንብል ከለና ብመን? ብይስሐቅ፣ ብክርስቶስ ማለት እዩ። ብክርስቶስ ኢና ደቂ ኣብርሃም ኢና ንብል ዘለና እምበር ብስጋ እኳ ደቂ ኣብርሃም ኣይኮናን። ስለዚ ብምሉእ እስራኤል ጥራሕ ዘይኮነ ተስፋ፣ ንብምሉእ ኣህዛብ ሰብ ተስፋ ዝገበረና ዘርኢ ኣብርሃም ኮይኑ ክርስቶስ ድማ ከም ዝተገልጸ መጽሓፍ ቅዱስ ይነግረና ማለት እዩ። እዚ ዘርኢ እዚ እንታይ ይገብር ኢኻ? ጨንፈር ድማ ኣሎ። ዘርኢ ምስ ዘርኢ እንታይ ይገብር? ቅድም ያ ክዓቢ እንድሕር ኮይኑ እንታይ ክገብር ኣለዎ? ሱር ይሰድድ ሓቂ። ስለዚ ሱር ይሰድድ፣ ጨንፈር ይገብር፣ ድሕሪ ድማ ፍረ ይፈሪ። ሓቂ እዩ። ስለዚ ኣብዚ ካብ 26 ድማ ክወስደኩም፣ እግዚኣብሔር ብተስፋ ከምዚ ይብል ኣሎ ኢልካ ተዛረቦ። እቲ ጨንፈር ንሱ ምስ ሰብኣይ እንሆ፣ ንሱ ካብ ደርቡ ክጭንፍር፣ መቕደስ እግዚኣብሔር ከኣ ክሃንጽ እዩ። ኤርምያስ 23 ድማ ከምዚ ይብለና፣ እንሆ ንዳዊት ጻድቕ ጨንፈር ዝተንስኣለን መዓልታት ይመጽኣ ኣለዋ። እንሆ ንዳዊት ጻድቕ ጨንፈር ዝተንስኣለን መዓልታት ይመጽኣ ኣለዋ። ንሱ ነጊሱ ክገዝእ ክቐንዖ ድማ እዩ። ኣብታ ሃገር ከኣ ፍርድን ጽድቅን ከውጽእ እዩ ይብል እግዚኣብሔር። ብዘመኑ ይሁዳ ክድሕን፣ እስራኤል ከኣ ኣስተርሕዩ ክነብር ዝስመየሉ ስም ከኣ እዩ። እግዚኣብሔር ከኣ ጽድቅና እዩ። ስለዚ ራእዩ ስሙ ድማ መን ይበሃል? ጨንፈር ክበሃል እዩ። ስለዚ ናይ ክርስቶስ ስሙ እንታይ? ሓደ ዘርኢ እታ ሰበይቲ ኢልና ኣለና። ካልኣይ ከዓ ስሙ ከዓ እንታይ? ጨንፈር እዩ። ስለዚ ጨንፈር እንታይ ማለት እዩ? ሓደ ዘርኢ ምስ ዘራእካዮ ይጨንፍር ማለት እዩ። ስለዚ ጨንፈር ናይ ኣምላኽ ክርስቶስ እዩ። ኣብ ኤፌሶን ምዕራፍ 1:23 ከዓ ተብልና፣ ንሳ ድማ ኣብ ኩሉ ትመልእ ምልኣት እያ ኢልና ሓቂ። ንመን? ማሕበሩ ማለት እዩ። ንሳ ድማ ኣብ ኩሉ ትመልእ ምልኣት እያ። ኣብ ቆሎሴ ድማ ክነግርኛ ድማ ብምሉእ ትመልእ እያ። ዓቢ ኩሉ ድማ እዩ። ኣምላኽ ዝዓበየ ምዕባይ ድማ ንዓቢ። ኣምላኽ እንታይ ይገብር? ይጨንፍር። ኣምላኽ ፊዚካሊ ዓቢ ሓቂ። ኣምላኽ ይዓቢ ኣይቅንስ። ካብ ዘላለም ዓቢ፣ ዕቤቱ ድማ መወዳድርቲ የብሉን። ኣብ ሰብ ግና እንታይ ይገብር? ይዓቢ፣ ይጭንፍር። ስለዚ ክርስቶስ ኣብ ኩሉ ትመልእ ምልኣት እያ ክብል ከሎ ክርስቶስ ይዓቢ ኣይቅንስ ሓቂ። በይኑ ሲንጉላር ክርስቶስ ማለት እዩ። ግን ኣካል ዝኾነት ማሕበር ድማ እንታይ ትገብር ኣላ? ኣብ ኩሉ ድማ ትገዝእ ትዓቢ ኣላ ማለት እዩ። እታ ማሕበር ድማ እንታይ እያ? ስግኡ እንከላ እያ። ስለዚ እንታይ ይገብር ኣሎ? ጨናፍር የውፅእ ኣሎ ኣምላኽ። ስለዚ ከምኡ እዩ። ጨንፈር እንታይ? ዘርኢ ይዝራእ፣ ጨንፈር ድማ ይዓቢ። That's why ኣብ ማቴዎስ ምዕራፍ 13 እንታይ ይብለና? ዘራኢ ክዘርእ ከሎ ፈለየ። ዘርኢ ዘሪኡ ግና እንታይ ከዓ ክፅበ ኣለዎ? ጨንፈር ክኣትዎ፣ ፍረ ድማ ክፈሪ ኣለዎ። ዘይፈሪ እንድሕር ደኣ ኮይኑ ከዓ እንታይ ይብለና? በለስ ዘይፈሪ ፍረ ዘበለ ድማ ናብ እንታይ ይደርበዮ? ናብ ሓዊ ይደርበዮ። ሓቂ። ስለዚ ናይ እግዚኣብሔር ዕላማ ዘርኢ ጥራሕ ዘይኮነ ኣብ ምሉእ እንታይ? ፍረ ንምፍራይ። ስለዚ እዚ ድማ ጨንፈር ድማ እንታይ ዝብል ዘሎ? ፍረ ንምፍራይ ማለት እዩ። ጨንፈር ዘይብሉ ፍረ ክፈሪ ኣይክእልን። ኤርምያስ ምዕራፍ 15፣ መዝሙር ዳዊት ምዕራፍ 1 እንተ ርኢናዮ ብዛዕባ እንታይ ይዛረበና? ብዛዕባ ኦም ይዛረበና። ሓቂ እታ ኦም እቲኣ ድማ ኣብ ጥቓ ዒላ ወይ ድማ ዝተዘርአት ትመስል እዩ። መዓልታዊ ድማ ዝተሰቲ ብዙሕ ፍረ ድማ ትፈሪ። ስለዚ ጽሕዲ ሊባኖስ ርኢኹም ትፈልጡ ኢኹም ሓቂ? ብፍላይ ኣብ ዊንተር እንድሕር ተዓዚብናዮ ኣብዚ ዓዲ፣ ጽሕዲ ሊባኖስ እንታይ ኮይኑ እዩ ከም ካልእ ኣግራብ ዘይነቅጽ? ኩሉ ኣግራብ ኮይኑ ዕንጨይቲ ኮይኑ፣ ግሪን ዝነበረ ዕንጨይቲ ኮይኑ። ጽሕዲ ሊባኖስ፣ ጻድቕ ግና ከም ጽሕዲ ሊባኖስ ይዓቢ ኢልና መጽሓፍ ቅዱስ። ጻድቕ ግና ከም ጽሕዲ ሊባኖስ ይዓቢ ክብል እንከሎ እንታይ ትርጉሙ ጽሕዲ ሊባኖስ? ናይ ጽሕዲ ሊባኖስ ካራክተር እንድሕር ርኢናዮ፣ ኤርምያስ ምዕራፍ 15 ወላ መዝሙር ምዕራፍ 1፣ ጽሕዲ ሊባኖስ ሱር ይሰድድ እዩ። ኣዝዩ ታሕቲ፣ ብፍላይ ገሊኡሲ ኣብ ገለገለ ናይ ኣግራብ ክሳዕ 2 ማይል ዝኣቱ ሱር ኣለዎ። ገሊኡ ክሳዕ 2 ማይል ዝኣቱ ሱር ኣሎ። ትፈልጡ ዲኹም? ፈጺምካ ክትወጽኦ ኣይትኽእል ማለት እዩ። ስለዚ ስኖው ይምጻእ፣ ልክዕ እንተ ዘራጽኣዮ ክጠፍእ ኣይክእልን። ምኽንያቱ ዲፕ ዲፕ ውሽጢ እንታይ ኣሎ? ሱር ኣሎ፣ ጨንፈር ኣሎ። ስለዚ ድሌትካ ተገበርካዮ ብደገ ክጠፍእ ኣይክእልን። That's why ድማ ጎይታ ክርስቶስ ክስቀል ክኸይድ ከሎ ክተርፍ እንታይ ኢሉ? ኣምላኽ ፍቓድካ ደኣ እምበር ፍቓደይ ኣይኹን ኢሉ። እዛ ጽዋእ ትሕለፍ፣ እንተዘይኮይና ግን ኣነ ተሃገረ ክሰትያ እየ። ስለዚ ሰርኩምስታንስ ማለት፣ ምሰባት ማለት፣ ዝኾነ ዓይነት ኮንዲሽን ይምጻእ፣ ተሃገረ ወስዳ እየ ምባል ማለት እዩ። ሱር ዝሰደደ ዘበለ ብኮንዲሽን እንታይ ይገብር? ኣይድረትን። ብግዜ እንታይ ይገብር? ኣይድረትን። ኩሎም ክሕዱ ከሎ በይኑ ይተርፍ። ነጽንዕ ከለና ወንጌል ዮሃንስ ክንብል ኢና ሓቂ። ጎይታ የሱስ በይኑ ሰብ ኩሉ ግዜ ነይሩ ማለት እዩ። ሱር ስለ ዘለዎ ግና እንታይ እዩ? በይነይ ኣይኮንኩን። ምሳይ መን ኣሎ? ኣቦ ምሳይ ኣሎ ኢሉ። ምልክት ናይ ምንታይ ዝሰርሕ? ሱር ዝሰደደ ጨንፈር ዘለዎ ስለ ዝኾነ። ስለዚ ክርስትና ናይ ምንታይ ጥራሕ ኣይኮነን? ናይ ዘርኢ ጥራሕ ኣይኮነን ማለት እዩ። ማዕረ ክንደይ ተሰሪትካ፣ ማዕረ ክንደይ ተሃኒጽካ ድማ ይውስነካ እዩ ማለት እዩ። ስለዚ ፍሬና ኣብ ምንታይ ዝምርኮስ? ኣብቲ ዘለና ጨንፈር እዩ ዝምርኮስ ማለት እዩ። ኣብ ኢሳያስ 44 ድማ ከምዚ ይብለና፣ በታ መዓልቲ እቲኣቶም ዘምልጡ ናይ እስራኤል፣ እቲ ጨንፈር እግዚኣብሔር ንገጽን ንኽብርን፣ ነቲ ፍረ ምድርን ንሓበንን ሓጎስን ክኾኖም እዩ። ስለዚ ረኣይዋ፣ እቲ ጨንፈር እንታይ? ንሱ እንታይ? ፍረ ምድሪ እዩ። ጨንፈር ተዘየለ ምድሪ ክትገብር ኣይትኽእልን እያ። ክትፈሪ፣ ክትበቁል፣ ክትዓቢ ኣይትኽእልን እያ ማለት። ስለዚ መሰረት ናይ ፍሬና እንታይ እዩ? እቲ ጨንፈር እዩ ማለት እዩ። ኣብ ኢሳያስ ምዕራፍ 11 ድማ፣ በታ መዓልቲ እቲኣ ክኸውን እዩ፣ ኣህዛብን ህዝብታት ሰንደቕ ዕላማ ክኸውን ዝተተኽለ ጠጥዐ ሱር እሴይ ክለልዮ፣ ማሕደር ኢኻ ክቡር ክኸውን እዩ። ስለዚ የሱስ እንታይ እዩ? ሱር እሴይ፣ ዘርኢ መን? ዘርኢ ዳዊት ከኣ እዩ ማለት እዩ። ስለዚ ዘርኢ እታ ሰበይቲ እዩ ክርስቶስ፣ ዘርኢ ኣብርሃም እዩ ክርስቶስ፣ ዘርኢ ከኣ መን እዩ? ዘርኢ ዳዊት ከኣ እዩ። ስለዚ ኣስዋይ ማቴዎስ ክዛረብ ከሎ ምዕራፍ 1 ቁጽሪ 1፣ ወዲ ዳዊት ወዲ ኣብርሃም ኢሉ ዝገልጾ ማለት እዩ። ስለዚ እዚኣቶም ነቲ ናይ ጎይታ ካበይ ከም ዝመጸ እዩ ዝገልጸልና ማለት እዩ። ስለዚ ጎይታ ክመጽእ እንከሎ ብሓደ መዓልቲ ዝመጸ ኣይኮነን። ኣብ ካልኣይ ሳሙኤል ምዕራፍ 7 ኬድና ተሪእናዮ ድማ ብዛዕባ ምን ይዛረበና? መዓልታት ምስ መጸ ድማ ናብ ባህታ ምስ ደቀስካ፣ ብድሕሬኻ ድማ ካብ ከርስኻ ዝወጽእ ሓደ እንታይ ክገብር እየ? ልዕል ከብል እየ፣ ንመንግስቱ ከኣ ከጽንዓ እየ። ስለዚ ኣነ ኣቦ ኮነ ንሱ ድማ ወዲ ክኾነኒ እዩ። ብዛዕባ መን ይዛረብ ዘሎ? ብዛዕባ ክርስቶስ እዩ ዝዛረብ ዘሎ። ንመንግስቱ ድማ ንሰላም ክገብራ እየ፣ ከጽንዓ እየ ዝብል ዘሎ ብትንቢት ጎይታ ኣምላኽ ዝዛረብ ዘሎ ንዳዊት ብዛዕባ መን ይዛረብ? መንግስቱ ንዘላለም ትጸንዕ መን እያ? መንግስቲ ክርስቶስ እያ፣ መንግስቲ ኣምላኽ እያ። ናይዛ መንግስቲ እዚኣ ንጉስ ከኣ መን እዩ? ክርስቶስ እዩ። ናይ መንግስቲ ኣምላኽ ንጉስ ክርስቶስ እዩ። ስለዚ ነዚ ከኣ ሮሜ ምዕራፍ 1 ድማ ጳውሎስ ባርያ የሱስ ክርስቶስ ሃዋርያ ክኸውን ተጸውዐ እዩ። ንወንጌል ኣምላኽ እተፈልየ ኣቐዲሙ ብነቢያት ቅዱሳን ጽሑፋት ተተስፈዎ ብዛዕባ ወዱ እዩ። ብስጋ ካብ ዘርኢ ዳዊት ዝኾነ። ብምንታይ? ብስጋ ካብ ዘርኢ ዳዊት ዝኾነ ንሱ የሱስ ክርስቶስ ጎይታና ካብ ምዉታት ብምትንስኡ ብመንፈስ ቅድስና ወዲ ኣምላኽ ምዃኑ ብሓይሊ ተጋህደ። ስለዚ ምግሃድ ናይ ጎይታ የሱስ ክርስቶስ እንታይ እዩ? ዘርኢ እዩ እንታይ ዝገብር ዘሎ? ዝጨፍር ዘሎ ማለት እዩ። ኣብ ዘፍጥረት 3 እንታይ ርኢና? ዘርኢ ርኢና ሓቂ። ኣብ ዘካርያስ ኣብ ኢሳያስ ግና እንታይ ርኢና? ጨንፈር ይዓቢ ኣሎ ማለት እዩ። ስለዚ ፍረ ዝፈሪ መዓስ እዩ እንተረኣየና? እንታይ እግዚኣብሔር ምቹእ ቦታ ክረክብ ከሎ እዩ ፍረ ዝፈሪ። እንተዘይኮይኑ፣ ከምዚ ሓንሳ ሓንሳ እንታይ ኢና ንኣምን? ህይወትና ክርስቶስ ሰባት ተሰዊራ ኣላ ንብል ማለት እዩ። ንክርስቶስ ለቢስናዮ ኢና ንብል ማለት እዩ። እቲ ቦታ ዝተወደአ ነገራት ዶክትሪናል ዝኾነ ሓቂ እዩ። ኣብ ባይታ ግና ተዘይነቢርካሉ ግና ኮንቱ እዩ። ንኣብነት ሓደ ኤግዛምፕል ሲ ኣብዚ ገዛ እንታይ ኣሎ? ኣብዚ ኩሉ እዚ ኤርያ እንታይ ኣሎ? ልቸ ኣሎ ሓቂ። ናይዚ ገዛ ትራንስፎርሜሽን ተቃጺሉ ግና እዚ ገዛ እንታይ ይኸውን? ዝጸልመት ሓቂ። ልቸ ግን ኣሎ። ኣይጠፍአን ማለት እዩ። እንታይ እዛ ገዛ እዚኣ እንታይ ትገብር? ትጽልመት ማለት እዩ። The same thing ድማ ኣብ ክርስትና ከዓ ልክዕ ከምኡ። ክርስቶስ ብርሃን እዩ። ክርስቶስ ሓቂ እዩ። ነገር ግና ኣብቲ መዓልታዊ ህይወትና ሱር ተዘይብልና፣ ምስ ጎይታ ዘለና ሕብረት እንድሕር ደኣ ከምቲ ዝግባእ ተዘይኮይኑ፣ ክርስቶስ ከም ዘሎ ይኸውን ማለት እዩ። ህይወትና ግን እንታይ ይኸውን? ይጽልመት ማለት እዩ። ስለዚ ኣብዚ ድማ ዘርእታ ሰበይቲ እኳ እንተበለ ጎይታሲ፣ ጎይታ ክሳዕ ዝመጽእ ግን 4000 ዓመት ወሲዱ። ኣይገርመኩምን? ኣዝዩ ይገርመካ ሓቂ። ንምንታይ እግዚኣብሔር ክንዶ ዓመት ግዜ ወሲዱ? እሞ ተሰኺቡ እንከሎ፣ እዚ ኩሉ ክንደይ ወለዶ፣ 42 ወለዶ ክሓልፍ ካብ ኣብርሃም ጀሚሩ ሲ፣ ዋይ እግዚኣብሔር ተጸብዩ ንብል ሓቂ። ምቹእ ሰብ ኣይረኸበን። That's it። እንግዜ ግና እንታይ ኮይኑ? ኣብ ግዜ ግና እቲ ሱር ዝነበረ ምቹእ ነበረ። ሓደ መወዳእታ ድማ ናብ ማርያም ክንመጽእ ኢና ማለት እዩ። ስለዚ ዘርኢ ዳዊት ዝኾነ ክርስቶስ ንቤት ኣምላኽ ክሃንጽ ከኣ እዩ ማለት እዩ። ስለዚ እቲ መንግስቱ ድማ ንዘለኣለም እንታይ ክትገብራ እዩ? ክትጸንዓ፣ ከጽንዓሉ እየ ከም ዝበለ ርኢና ኣለና ማለት እዩ። ስለዚ እዚ ዘርኢ እዚ ናብ መን እዩ ተዘሪኡ? ዘርኢ ናብ መን ኢኻ ትዘርኦ? ዘርኢ ትዘርእ ከለኻ እንታይ ኢኻ ትዘርኦ? ናብ ሓመድ ሓቂ። ሓመድ መን እዩ? ኣዳም። ንሕና ማለት ኣዳም ማለት ቀይሕ ሓመድ ማለት እዩ። ሓመድ ማለት ትርጉሙ ኣዳም ማለት ሓመድ ማለት እዩ። ሓመድ ኢኻ፣ ናብ ሓመድካ ድማ ክትምለስ ኢኻ። ዘስእ ሰብ ማለት ኣዳም ማለት ሓመድ ማለት እዩ። ቀይሕ ሓመድ ወይ ድማ ሓመድ ንበሎ ማለት እዩ። ስለዚ ክርስቶስ ክመጽእ ከሎ፣ ክርስቶስ ዘርኢ ኣምላኽ እዩ። ወዲ ኣምላኽ እዩ ሓቂ። ክርስቶስ ድማ ናባና ድማ እንታይ ኮይኑ መጽኡ? ዘርኢ ኮይኑ መጽኡ ማለት እዩ። ናብ ሓመድ መጽኡ ማለት እዩ። ስለዚ ናባና ክመጽእ ከሎ ከመይ ኮይና ክንገብሮ? ከምቲ ልክዕ ክትዘርኦ ከለኻ ንሓደ ነገራት እንታይ ትገብሮ? ትኹዕቶ። እንታይ ዓይነት፣ ሰለስተ ዓይነት ሓመድ ነይሮም ቀደም ኤለመንታሪ ንመሃሮም ዝነበርና። መን ኣሎ ዝዝክረኒ? ኣይዝክሮም ነቶም ዓይነት ሓመድታት። ሰለስተ ዓይነት ሓመድታት ግን ነይሮም። ሕጂ እዞም ሓመድታት እዚኣቶም ካብ ንሓድሕዶም እንታይ ኣለዎም? ብፍላይ ኣበይ በኩል እንታይ ይኸውን? ይፈላለዩ እዮም ማለት እዩ። ስለዚ ልክዕ ድማ ክርስቶስ ንዓና ድማ ከምኡ እዩ። ዘርኢ ኮይኑ መጺኡ ኣባና ማለት እዩ። ናብ ልብና መጺኡ ተዘሪኡ። እቲ ቃል ኣምላኽ ሰብ ወንጌል ምስ ነገረኩም ዘርኢ ዘርኢ ኢልኩም ኣብ ልብኩም። ስለዚ ነቲ ቃል ኣምላኽ እቲ ዝተዘርአ ዘርኢ ግና ከም ማርያም እንታይ ንገብሮ? ነዋህልሎ፣ ነስተንትኖ። ሽዑ እቲ ዘርኢ እንታይ ይኸውን? ኣብ ህይወትና እንታይ ይኸውን? ህይወት ይሰኩዕ፣ ይፈሪ፣ ጽቡቕ ድማ ይኸውን ማለት እዩ። ስለዚ ኣባና ኣምላኽ ምእንቲ ክዓቢ እንታይ ክኸውን ኣለዎ? ልብና ንኣምላኽ ምቹእ ክኸውን ይግባእ ማለት እዩ። ልብኻ ምቹእ ዘይኮነ ንኣምላኽ ፍረ ክትፈሪ ትኽእል ኢኻ። ወላ ኣምላኽ ዘርኢ እንተዘርአ፣ ኣምላኽ እኮ ዘርኢ እኮ እዩ። ብዝረኣኹ ተዘርኢ እዩ። ጳውሎስ ክዛረብ ከሎ ሲ፣ ጳውሎስ ዘርኢ እዩ። እቲ ልብኻ እንተዘይኮስኪስካዮ ግና እንታይ ክኸውን ኣይክእልን፣ ክበቁል ወይ ድማ ክዓቢ ኣይክእልን። ኣብ ወንጌል ዮሃንስ 15 ድማ ጎይታ እንታይ ኢሉ? ኣነ ጉንዲ ወይኒ እየ፣ ንስኻትኩም ከኣ ጨናፍር ኢኹም። ግና ኣባይ እንተጸናዕኩም ብዙሕ ፍረ ክትፈርዩ ኢኹም። እንታይ ተገበሩ? ኣባይ እንተጸናዕኩም። እንተዘይጸኒዕካ ኸ? ብዘይ ብኣይ ምንም ነገር ክትገብሩ ኣይትኽእሉን ኢኹም። ስለዚ እቲ ምስጢር ንርኣዮ ማለት እዩ። ኣብ ክርስቶስ ተሃኒጽኩምን ተሰሪትኩምን ሱር ሰዲድኩምን ምስጋና መሊእኩምን ዶ? ስለዚ ኣብኡ እንተጸናዕና ፍረ ክንፈሪ ኢና። ምክንያቱ እቲ ህይወትና ኣበይ ዘሎ? ኣብቲ ጉንዲ ወይኒ እዩ ዘሎ ማለት እዩ። ኣብኡ እንተተኸልና ጨናፍር ክንገብር ኢና። ጨንፈር እንተለዎ ሓደ ነገር ድማ እንታይ ይኸውን? ፍረ ይፈሪ። ስለዚ ኣብ ማቴዎስ ምዕራፍ 13 ክመልሰኩም፣ እንታይ እንታይ እዮም ዘለዉ ማቴዎስ ምዕራፍ 13? እንታይ እንታይ ዓይነት ሰባት እዮም ዘለዉ? እምበኣርሲ ንስኻትኩም ምስላ ዘርኢ ስምዑ ኢሉ። ቃል መንግስቲ ሰሚዑ ዘየስተውዕሎ ኩሉ እቲ ክፉእ ይመጽእ እሞ እቲ ኣብ ልቡ እተዘርአ እንታይ ይገብሮ ኢሉ? ይምንጥሎ። ኣብ ጥቓ መንገዲ እተዘርአ እዚ እዩ። እቲ ካብ ከውሒ እተዘርአ ቃል ከኣ ሰሚዑ ብኡ ብሓጎስ ይቕበሎ ኢሉ። ኣብ ከውሒ እተዘርአሲ ብኡ ብኡሲ በቃ ቃል ኣምላኽ ነግሮ ከምዚ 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 ይብሎ እሞ ዋው ፕሬዝ ዘ ሎርድ ሃሌሉያ ኣሜን ይብለካ ማለት እዩ። ድሕሪኡ ግና ገዝኡ ምስ ከደ ግና ዋላ ሓንቲ የብሉን። ሽዑ እንታይ ይገብሮ? ጸላኢ መጺኡ ዘሩ ምንጥል የብሎ። ከምኡ ዋላ ሓንቲ ሓመድ የብሉን። ልቡስ ኣይመልኮሎ፣ ኣይዳለወን ንኣምላኽ ማለት እዩ። ሽዑ ከዓ ከይዱ ማለት እዩ። ብኡ ብሓጎስ ይቕበሎ እሞ ሽዑ ጥራይ እምበር ሱር ግና የብሉን እዩ። ምስቲ ቃል መከራ ወይ ስደት ምስ መጸ ከዓ ብኡ ይዕንቀፍ። ገለ ነገር ምስ መጸ ድማ ብኡ ይኸይድ ማለት እዩ። መከራ ምስ መጸ፣ ስደት ምስ መጸ፣ ዝኾነ ነገር ቻለንጅ ምስ መጸ ድማ ብኡ ይጠፍእ እዩ። እቲ ካልእ እሾኽ ዝተዘርአ ቃል ዝሰምዖ እዩ። ጓሂ እዛ ዓለም እዚኣ ምዕሻው ሃብትን ግና ነቲ ቃል ይሓንቆ እሞ ከይፈረየ ኸዓ ይተርፍ ኢሉ። እዚ ኸዓ ራእይዎ። ኣብ ምንታይ ተተኸለ እዩ? ኣብ እሾኽ ተተኸለ። ንኣብነት ኣብ እሾኽ ተተኸለ ማለት ነቲ እሾኽ ኩሉ ሳዕ ክትተክል ከለኻ ሓደ ተኽሊ ሲ ቅድሚ ክትኣልዮ ኣለካ፣ ነቲ እሾኽ ክትኣልዮ ኣለካ፣ ሓቂ። ስለዚ ክርስትና እንታይ እዩ? ከይኣለኻ ክትዘርእ ኣይትኽእልን ኢኻ። ስለዚ ማዕረ ማዕረ ኣምላኽ እትሰርዖ ነገራት፣ ኖ፣ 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 ክርስትያን ክኸውን እየ፣ በዚ ሓደ ነገር እዚ ድማ እዝን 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 ክገብር እየ ኢልካ ንኣምላኽ ዘየኽብር ነገራት ማዕረ ናይ ክርስቶስ ምሕረት ትሰርዖ ኣለኻ ኮንካ ምንም ፍረ ክትፈሪ ኣይትኽእልን ኢኻ። ስለዚ ኣብ መዓልታዊ ናይ ክርስትና ጉዕዞኻ እሾኽ ዝኾኑኻ ነገራት ኣለዉ። ነዞም እሾኽ እዚኣቶም ወላ እሾኽ ሲ ክተውፅኦም እንታይ ቃንዛ እዩ፣ ሓቂ። እሾኽ ዝኣተወኩም ትፈልጡ እንዲኹም። እሾኽ ክተውፅኦ ከለኻ ከቢድ እዩ፣ ሓቂ። ይቐንዝወካ እዩ፣ የድምየካ እዩ። እንዳደመኻ ግን ተዘይ ኣውፂእካዮ ፍረ የብልካን። ጎይታ ፍረ ንኽፈሪ ኣባና ሲ ህይወቱ ከፊሉ እዩ። ህይወቱ ከፊሉ እኮ እዩ ጎይታ። ደሚዩ እኮ እዩ። ስለዚ እሾኽ ክተውፅኦ ከለኻ ሲ ይቐንዝወካ እዩ። ቃንዛ ኣለዎ፣ ከቢድ እዩ። ምኽንያቱ ነዊሕ ዓመት ንኣብነት ጎይታ እንታይ ኢሉ? ክስዕበኒ ዝደሊ፣ ከገልግለኒ ዝደሊ፣ ኣብቲ ኣነ ዘለኹ ኣብኡ ክኸውን እዩ፣ ኣብኡ ክኸውን እዩ። ኣብ ክርስቶስ ዝኾነ ኣብኡ ክትከውን ዋጋ የኽፍለካ እዩ። ሲሪየስ ዝኾነ ዋጋ የኽፍለካ። ኣዕሩኽትኻ ክጸልኡኻ ይኽእሉ፣ ኣዝማድካ ክጸልኡኻ ይኽእሉ፣ ኩሎም ክጸልኡኻ ይኽእሉ እዮም። Regardless of what። ግን እንታይ ኣሎ? ፍረ ግን ኣሎ። ሕጂ እቲ ፍረ ዶ ይበልጽ ወላስ እቶም ሰባት? እቲ እሾኽ ዶ ይበልጸካ ወይስ እቲ እሾኽ? ኢና ይበልጸኒ ኢኻ ትብል ማለት እዩ። ሓንሳ ሓንሳ እኮ ንሰብ ንኸይንኸስር ክንብል ሲ እንታይ ንገብር ኢና? ነገራትና በቃ እንዳሸፈንናዮ ንኸይድ ኢና፣ እንዳሓባእካዮ ትኸይድ ኢኻ ማለት እዩ። ክርስቶስ ግን እንታይ እዩ? ነቲ እሾኽ ኣውፅኣዮ። ድመ ድሌቱ ይኹን ማለት እዩ። ኣብ መወዳእታ ግና ፍረ ኣሎ። ስለዚ ኣብ ክርስትና ንፍረ ኣብሊፅና ክንሪኦ ይግባኣና። ምኽንያቱ ፍረ ተዘየለ ኣብ መወዳእታ እግዚኣብሔር እውን እንታይ ክገብረና እዩ? ክፀባፀበና እዩ፣ ክመፅእ እዩ። እተን ዝሃብኩኻ ኣበይ ኣለዋ ክብለካ። ሽዑ እንታይ ኢልዎ እቲ ሓንቲ ዝተቐበለሲ፣ ኣምላኽ በቃ ኣነሲ እዚኣስ እታ ክትኮና ኢለስ ኣብ ትሕቲ ክስታይ ገይረስ ሓቢኤያ፣ ኣታ ህኩይ ባርያ ኢሉሲ ናብቲ ሓዊ ድርብዮ ከሎ ንሪኦ ማለት እዩ። ስለዚ እሾኽ እንታይ ክንገብሮ ይግባኣና? ክንኣልዮ ይግባኣና ማለት እዩ። ንኣሽቱ እሾኽ ኣለዋ። ብፍላይ ኣብ ክርስትናሲ ንኣሽቱ ዝመስላ፣ ቀለልቲ ዝመስላ ንብምሉእ ህይወትና ዘበላሽዋ ነገራት ኣለዋ። እዚኣተን ከይተኣልያ ኣምላኽ ኣብ ህይወትና ፍረ ክፈሪ ኣይክእልን። ካልእ ከኣ ድሕሪኡ ድማ እታ መወዳእታ ድማ ኣብ ጽቡቕ መሬት ዝወደቐ ድማ ኢልዎ ኣሎ ማለት እዩ። እቲ ኣብ ጽቡቕ መሬት ዝወደቐ ድማ እንታይ ኢልዎ? ጽቡቕ ሑጻ ስለ ዘለዎ፣ ጽቡቕ መሬት ስለ ዘለዎ፣ ነቲ ቃል ድማ ብእምነት ስለ ዝተቐበሎ፣ 30፣ 60፣ 100 ፍረ ፈርዩ። ስለዚ ጽቡቕ ልቢ እንታይ እዩ? እቲ ጽቡቕ መሬትሲ ልቢ እዩ። ሽዑ ኢሉ ስለቲ ቃል እቲ መከራ ክመጻካ እዩ። ጽቡቕ መሬት ስለ ዘለካ ግና ጸኒዕካ ትውድኦ ማለት እዩ። ነዚ ካብ መጽሓፍ ቅዱስ ዘለና ኣባይ እንተ ጸናዕኩም። ስለዚ ኣብ ክርስቶስ ምጽናዕ ማለት ንብምሉኡ ዘይኣምላኻዊ ዘበለ ካብ ህይወትካ ገፊፍካ ምእላይ ማለት እዩ። ስለዚ ዝጨንፈረ እዩ ፍረ ዝፈሪ ኣብ ዝብል ሓሳብ ኢና ዘለና ማለት እዩ። ኣብ ዘካርያስ ምዕራፍ 6:13፣ ንሱ መቕደስ እግዚኣብሔር ክሃንጽ፣ ክብሪ ኸኣ ክጸውር፣ ኣብ ዙፋኑ ድማ ክቕመጥን ክገዝእን እዩ። ኣብ ዙፋኑ ካህን ክኸውን፣ ኣብ መንጎ ክልቲኣቶም ምኽሪ ሰላም ክኸውን እዩ። ስለዚ እንተ ረኣናዮ እዚ ርስተ መንግስቲ ጭፍልቕ ኢና ኢለና፣ ብስሙ ኣስማት ክባረኹ እዮም፣ መቕደስ ኣምላኽ ከኣ ክሃንጽ እዩ። ሰለስተ ሰባት ኣለዉ፣ ሓቂ። ርስተ መንግስቲ ጭፍልቕ፣ ዘፍጥረት ምዕራፍ 3፣ ህዝብታት ብስሙ ዝባረኹ፣ ዘፍጥረት ምዕራፍ 22፣ መቕደስ ኣምላኽ ዝባረኸ ድማ፣ ዝሃንጽ ድማ፣ ካልኣይ ሳሙኤል ምዕራፍ 7 ርኢና ኣለና ማለት እዩ። ኣብ ሉቃስ ምዕራፍ 1 ድማ፣ ማርያም፣ ኤልሳቤጥ ብዛዕባ ንማርያም ምስ ረኣየታ፣ ኣብ ናይ 6 ወርሒ ህፃን ምስ ረኣየት፣ ኣብ ከብዲ ናይ ማርያም እንታይ ኢላታ ትዝክሮ? ዳዊት ቁጽሪ 42፣ ብዓቢ ድምጺ ድማ ዓው ኢላ በለታ፣ ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ፍረ ከርስኺ። ዓቢ መልእኽቲ ተዛሪባ ኣብዚ ኤልሳቤጥ። ፍረ ከርስኺ ብሩኽ እዩ ክብል ከሎሲ፣ ናብ እንታይ ከምጻኩም ደልዩ ኣሎ? ፈጺሙ። It took 42 generation። እቲ ዘርኢ ዝነበረ ሲ ሱር ኮይኑ ጨንፈር ወሲዱ ፍረ ክፈሪ ኣማራም ሲ ፍረ ፈሲ ኮይኑ ክወፅእ ሲ 42 ጀነሬሽን ይወሲዱ። ስለዚ ለውጢ ፍረ ናይ ሓደ መዓልቲ ኣይኮነን። ፍረ ከርስኺ ብሩኽ ኢላታ። ስለዚ ንምጻእ ፍረ ከርሲ መን እዩ? የሱስ። የሱስ እንታይ? ዘርኢ እታ ሰበይቲ እዩ። የሱስ እንታይ? ሱር ዳዊት እዩ። ራእይ ዮሃንስ ምዕራፍ 5 ካብ ሱር ዳዊት ነቲ ማሕተም ክግንጽሎ፣ ነቲ መጽሓፍ ድማ ክግንጽሎ ብቑዕ ኮይኑ ተረኺቡ ኣሎ። ካብ መን? ካብ ሱር ዳዊት። ክርስቶስ መን እዩ? ሱር ዳዊት እዩ። ክርስቶስ ከኣ ጉንዲ ወይኒ እዩ። ክርስቶስ ከኣ ጨንፈር ኣምላኽ እዩ። ክርስቶስ ከኣ መን? ፍረ እዩ። ስለዚ እዚ ፍረ እዚ ናይ ምንታይ? ውጽኢት ናይዚ ኩሉ እዩ። ውጽኢት ናይ ዘርኢ ናይቲ ሰበይቲ፣ ናይቲ ዘርኢ እዩ። ውጽኢት ናይቲ ሱር ዳዊት እዩ። ቤት መቕደስ ዝሃንጽ ውጽኢት ናይ ጉንዲ ወይኒ እዩ። ጉንዲ ወይኒ ተኻሊኡ መን እዩ? ኣቦ እዩ፣ ናይ ሰማይ ኣቦ እዩ። ስለዚ ተኻሊኡ ናይ ክርስቶስ መን እዩ? እግዚኣብሔር ኣቦ እዩ። ስለዚ ናይ ክርስቶስ ናይ ኣቦ ጉንዲ ኮይኑ ዝመጸ ክርስቶስ እዩ። ንሕና ድማ ናይ ክርስቶስ ጨናፍር ኢና። ክርስቶስ ናይ ኣምላኽ ጨንፈር እዩ። ንሕና ድማ ናይ ክርስቶስ ጨናፍር ኢና። ክርስቶስ ወዲ ኣምላኽ እዩ። ብትንሳኤኡ ድማ ንሕና እንታይ ጌርና? ውሉድ ጌርና ማለት እዩ። ስለዚ እቲ ዘርኢ ኣባና ዝተዘርአ ዘርኢ ክርስቶስ እዩ እዚ ማለት እዩ። ስለዚ ዘርኢ እዚ እንድሕር ደኣ ዓቢናዮ ሱር ይሰድድ፣ ኣብ ህይወትና ይጨንፍር፣ ፍረ ድማ ይፈሪ። ንብዙሓት ድማ ንምስለል ይኸውን ማለት እዩ። ሓሳበይ ትሕዝዎ ኣለኹም ሓቂ። ካብ ግዜ ናብ ግዜ መዓልታዊ ናይ ህይወትና እንገብሮ ምስ ጎይታ ሕብረት እዩ እንታይ ዘምጽእ? ፍረ ዘምጽእ። ሓንሳእ ሓንሳእ እንታይ ንኸውን ኢና? ሓንቲ ሰሙን እሞ ቃል ኣምላኽ ነንብብ ገለ መለ፣ ሽዑ በቃ እንታይ ደኣ ወዲ ዓቢ ለውጢ ከ ዘይምጻእ ኢልካ ተስፋ ትቆርጽ። ክርስትና ፍረ ንኸተምጽእ ኣዝዩ ኣዝዩ ነዊሕ ግዜ ትወስድ። ናይ ሙሉእ ዘመንካ ህይወት እዩ። ጳውሎስ ባይ ዘ ወይ ጽውዕ እዩ ሓቂ። ሃዋርያ ኮይኑ ኣገልግሎቱ ንኽምልእ ግና ክንደይ ዓመት ወሲዱሉ? ካብ 14 ዓመት ሙሉእ ምንም ሃዋርያ ኣይተባህለን። ክሳዕ ኢዶም ኣንቢሮም ክሳዕ ዘውፅኡ 14 ዓመት ሙሉእ ወሲዱ እዩ። ስለዚ ን14 ዓመት ሙሉእ እንታይ ገብሩ ነይሩ? ምስ ኣምላኽ ሕብረት ነይሩ። ምስ ኣምላኽ ናይ ጸሎት ግዜ ነይሩ። ምስ ኣምላኽ ናይ ቃል ኣምላኽ ግዜ ነይሩ። ስለዚ ፍረ ዝመጽእ ኣብ ህይወትና ብሓደ መዓልቲ ዝመጽእ ኣይኮነን። ምስ ግዜ እዩ ዝመጽእ ማለት እዩ። መጽሓፍ ቅዱስ ክዛረበና ከሎ ብዛዕባ ጎይታ የሱስ ክርስቶስ እንታይ ዝብለና? ወዲ ክትወልድ እያ፣ ስሙ ድማ፣ እሱ ድማ ንህዝቡ ካብ ሓጢኣቶም ከድሕኖም ስሙ ድማ የሱስ ክትብልዮ ኢኺ ኢልዋ ሓቂ። ከይዲ 23 ድማ እንታይ ይብለና? እንሆ ድንግል ክትወልድ ወዲ ድማ ክትጠንሲ፣ ስሙ ድማ ኣማኑኤል ክትብልዮ ኢኺ፣ ትርጉሙ ድማ ኣምላኽ ምሳና እዩ። ስለዚ ራእዩ በቲ ሓደ ከም ሰብ የሱስ ፍጹም ኣምላኽ ፍጹም ሰብ እዩ ማለት እዩ። ከም ሰብ ስሙ መን እዩ? የሱስ እዩ። ከም ኣምላኽ ከ ስሙ መን እዩ? ኣማኑኤል፣ ኣምላኽ ምሳና እዩ። ኣማኑኤል ማለት ኤል ማለት ኣምላኽ ማለት እዩ። ኤል ማለት ኣምላኽ ማለት እዩ። ኤማ God is with us ማለት እዩ፣ ምሳና ማለት እዩ። ስለዚ ኣምላኽ ምሳና እዩ። ኣሜን። እዚ ኣምላኽ ምሳና ዝኾነ መሊሱ ከዓ 18 እንታይ ክልተ ወይ ሰለስተ ምስ መን ዝእከቡ ዝብሉ ድማ ዝሰማምዑ ኣነ ኣብ ማእከሎም፣ ኣብ ማእከሎም። ስለዚ ክርስቶስ መን ኣብ ማእከል ክርስቶስ ምሳና እዩ። ነገር ግና ነዚ ክርስቶስ እዚ ብመጠን እቲ ምስ ጎይታ ሕብረት ዝገበርናዮ፣ ብመጠን እቲ ምስኡ ግዜ ዝወሰድናዮ ፍረ ንፈሪ። ስለዚ ክርስትና ከምቲ ኣብ መጀመርታ ክጅምር ከለኹ ዝበልክዎ ኣብ ማቴዎስ ምዕራፍ 16 ክርስቶስ ወዲ ኣምላኽ ጥራሕ ኢልካ ትውድኦ ኣይኮነን። እዛ ፍልጠት እዚኣ መጀመርታ ትቕበላ ምግላጽ ወዲ ኣምላኽ እያ። መጀመርታ ሰብ ናብ ክርስትና ክመጽእ ከሎ ብሓቂ ንሱ ክርስቶስ ወዲ ኣምላኽ ትብል ምግላጽ ኢኻ ትረክብ። ኣብዚኣ ጥራሕ ግን ኣይትውድእን ኢኻ። ክርስቶስ ዘርኢ ምዃኑ ትፈልጥ። ክርስቶስ ሱር ዳዊት ምዃኑ ትፈልጥ። ክርስቶስ ጉንዲ ወይኒ ምዃኑ ትፈልጥ። ክርስቶስ ጨንፈር ኣምላኽ ምዃኑ ትፈልጥ። እሞ ኣብኡ ድማ ትጸንዕ፣ ኣብኡ ድማ ትስረት፣ ሽዑ ድማ ፍሬኻ ይፈሪ። ኣባይ እንተጸናዕኩም ብዙሕ ፍረ ክትፈርዩ ኢኹም። ብዘይ ብኣይ ግና ምንም ነገር ክትገብሩ ኣይትኽእሉን ኢኹም። ኣብ ኤፌሶን ምዕራፍ 3 እሞ ከንብበ፣ ናብ ጉዳይ ገጸይ። ከምዚ ኢሉ፣ 16፣ መንፈሱ ኣብ ውሽጢ ብሓይሊ ምእንቲ ክትብርትዑ፣ ከምቲ ሃብቲ ክብሩ ክህበኩም እጽሊ ኣለኹ። ክርስቶስ ኣብ ልብኹም ብእምነት ምእንቲ ክሓድር እዩ። ክርስቶስ ሓዲሩ እዩ፣ ኣርቂ ሓደ። ብእምነት ምእንቲ ክሓድር፣ ኣብ ፍቕሩ ሱር ሰዲድኩምን ተሰሪትኩምን፣ ምስ ኩሎም ቅዱሳን ምግፍሑ፣ ምንውሑ፣ ምቑማቱ እንታይ ምዃኑ ምስትውዓል ክትከዱ እሞ፣ እታ ንፍልጠት ሓሊፋ እትብላ ፍቕሪ ክርስቶስ ክትፈልጥዋ፣ ኩሉ ሳዕ ምልኣት ኣምላኽ ምእንቲ ክትመልኡ እጽሊ ኣለኹ። ምልኣት ኣምላኽ ምእንቲ ክትመልኡ። ኣብ ቆሎሴ እንታይ ኢና ንዓንተ ኣምላኽ ዝዓብየሉ ዕቤት ኢልና ኢና ንሓቂ። ኣምላኽ እዚ ኣባኻ ይዓቢ፣ ባህርያቱ ይዓቢ፣ ካራክተር ናይ ኣምላኽ ኣባኻ ይዓቢ። ኣብዚ ኸኣ ምልኣት ኣምላኽ፣ ምልኣት ናይ ኣምላኽ እዚ ባህሪ ናይ ኣምላኽ፣ ተማቐልቲ ኣምላኽ ኣብ ባህሪ ክትኮኑ ምሽ እዩ። ስለዚ ኣምላኽ ኣባና ይዓቢ፣ ኣምላኽ ኣባና ይግለጽ፣ ማኒፌስት ይኸውን። እዚ ጨናፍር ናይ ኣምላኽ ንኸውን፣ ጨናፍር ናይ ክርስቶስ ንኸውን ማለት እዩ። ስለዚ እንታይ ክብል ደልየ? ኣብ ፍቕሩ ሱር ሰዲድኩም፣ ተሰሪትኩም፣ ተሃኒጽኩም። ስለዚ ናብ ውሽጢ ምእታው። ክርስትና ሲ ብደገ ደገ ኮንካ ትርኢ ኣይኮነን። ሱር ባህሪ ናይ ሱር ተሪእናዮ ሲ፣ ሱር ብደገ እዩ። ንኣብነት ናብ ጽሕዲ ሊባኖስ ክመጸኩም ሲ፣ ጽሕዲ ሊባኖስ ሲ ቁመቱ ክንደይ ይኸውን? ደሓን እዩ ምሽ? ካብቲ ደጊኡ ሲ ውሽጡ ዘሎ ይዓቢ። ስለዚ ካብ ንደገ ካብቲ ሰብ ዝሪኦ እቲ ንስኻን ጎይታን ተሕልፎ ግዜ ክበዝሕ ክኽእል ኣለዎ። ካብቲ ኣብ ቸርች መጺኻ ተንብቦ ትጽልዮ ሲ ምስ ጎይታ ኮንካ በይንኻ ሰብ ዘይፈልጦ ገዛኻ ዓጺኻ ትጽልዮ ጸሎት ክዓቢ ክበዝሕ ክኽእል ኣለዎ። ሰብ ዘይሪኦ ነገር ክህልወካ ክኽእል ኣለዎ። ክትጽልዩ ከለኹም ኢሉ እቶም ማዕጾ ድማ ዕጸዉ፣ እቲ ብሕቡእ ዝርኢ ኣምላኽ ድማ ብግህዶ ክሕሰኩም እዩ። ስለዚ ናይ ሱር ህይወት እንታይ እዩ? ኣምላኽ ዝፈልጦ ደኣ እምበር ሰብ ዝፈልጦ ኣይኮነን። ስለዚ ህይወትካ እንታይ ክኸውን ይግባእ? ድሕሪ ሱር ኣለካ ኮይኑ ፍሬኻ ድማ ይረአ እዩ። ከምዚ ሰብ እንታይ ክገብር ኣይክእልን፣ ሱር ኣለኒ ኢሉ ደጊኡ ግና ፍረ ዘይብሉ ክኾን ኣይክእልን። ኩሉ ሱር ዘለዎ ፍረ ድማ ኣሎ። ኩሉ ሱር ዘይብሉ ድማ ፍረ እዩ። ስለዚ እቲ ምንጪ ኣብ እንታይ ዘሎ? ኣብቲ ሱር እዩ ዘሎ ማለት። ስለዚ ዲፕ ናብ ውሽጢ እንተኣቲና ፍረ ክንፈሪ ኢና። ምኽንያቱ ክርስቶስ ማይ ህይወት እዩ። ማይ ከስትየና እዩ። ኣብ ህይወትና ድማ ኩሉ ዓይነት ዝተፈላለዩ ዓይነት ፍረታት ክንፈሪ ኢና። ኤርምያስ ምዕራፍ 15 ኣንብቦ፣ መዝሙር ዳዊት ምዕራፍ 1 ድማ ኣንብቦ። ስለዚ ከምቲ ኤሌም ኢልና ንጽውዖ ንማሕበርናስ ከምኡ ምኾን ይግብኣና። ኩሉ ሳዕ ማይ ክንሰቲ፣ ኩሉ ሳዕ ንውሽጢ ገጽና ክንኣቱ ይግብኣና ማለት እዩ። እንተዘይኮይኑ ኣብ ደገ ደገ ዝጸንሐሲ ከምቲ ጎይታ ብምስላ ዝተዛረቦ ንፋስ ክመጽእ እዩ፣ ማይ ክመጽእ እዩ፣ ብዙሕ ነገር ክመጽእ እዩ። ሽዑ ንምንታይ ክፍትነና እዩ? ኣበይ ከም ዘለና ክፍትነና እዩ። ኣብ ምዕራፍ 13 ናይ ማቴዎስ እንታይ ኢሉ? ነቲ ቃል ምስ ተቐበልዎ ድማ ኢሉ። ነቲ ቃል ምስ ተቐበልዎ ድማ ስለቲ ቃል እቲ፣ ስለቲ ቃል እቲ፣ ስለቲ ዝተቐበልናዮ ቃልሲ እንታይ ክመጾም እዩ? ፈተና ክመጾም። ስለምንታይ? ዘይተቐበልካዮ ኣይምጻእካን እዩ። ስለቲ ዝተቐበልካዮ ግና፣ ስለቲ ዝተቐበልካዮ ቃል ፈተና ክመጽእ እዩ። ሽዑ ነቲ ዝተቐበልካዮ ቃል ብትኽክል ተቐቢልካዮ ዲኻ ኣይተቐበልካዮን ኣምላኽ ክፍትነካ ክመጽእ እዩ። ኣምላኽ ዝፍትነካ ኸኣ ፈታኒ ይሰደልካ፣ መከራ ይሰደልካ። ሽዑ ምስ ተፈተንካ፣ ኦ፣ ወደይ ብትኽክል ተቐቢልዎ እዩ። ዳዊት፣ እዮብሲ ተፈቲኑ እዩ ሓቂ። ንኣምላኽ ከምዚ ጌርካ፣ ከምዚ ጌርካ። ከም እዮብ ባርያ ከምዚ ዳስኻ ኣብ ኩሉ ከሊልካዮ እንዲኻ። በል ሕሳይ ኣብ ህይወቱ ላይ ተንጻመር ኪድ ኢሉ ኣሕሊፉ ሂብዎ። ብኩሉ ነገር ድማ ፈቲኑ። ሽዑ ካብ መወዳእታ ኢሉ፣ ከም እዮብ ባርያ ኢሉ ርኢኻ ኢሉ ተመኪሑ ኢሉ ማለት እዩ። ስለዚ ነቲ ዝተቐበልካዮ ቃል ፈተና ክመጽእ፣ ስቶር ተለካ ጸኒዕካ ክትነብር ኢኻ። ስለዚ ኣብ ናይ ጴጥሮስ ድማ እንታይ ይብለና? ናይ ብሓቂ እምነት ዘለዎ ዘበለ ኩሉ እንታይ ክገብር እዩ? ብኸምዚ ዓይነት ሓዊ ክሓልፍ እዩ። ስለዚ ጋሻ ፈተና ኣይኮነን ክመጽእ፣ ነፍሲ ወከፍና ንፍተነሉ ግዜ ክመጽእ እዩ። ከምቲ ኣብ ዮሃንስ ምዕራፍ 12 ዝብሎ፣ ከገልግለኒ ዝደሊ ኣብቲ ኣነ ዘለኹ ኣብኡ ክኸውን እዩ። ስለዚ ኣብ ፍቓድ ኣምላኽ ንኹን ማለት እዩ። Regardless of what, in the will of God። ትምረር ትጸልመት ምድሪ፣ ትብራህ ምድሪ ብዘይገድስ ኣብ ፍቓድ ኣምላኽ። ስለዚ ኣብ ፍቕሩ ሱር ክንሰድድ፣ ክንዓቢ፣ ክንስረት ይግባኣና ማለት እዩ። ስለዚ የሱስ እንታይ እዩ? ዘርኢ ሰበይቲ። ክርስቶስ እንታይ እዩ? ጉንዲ ወይኒ። ክርስቶስ እንታይ እዩ? ጨንፈር ኣምላኽ። ክርስቶስ እንታይ እዩ? ፍረ ኣምላኽ። ስለዚ ፍረ ናይ ብምሉኡ ውጽኢት እዩ እሞ ኣምላኽ ክንፈሪ ይደግፈና። ከም ኤፍሬም፣ ኣምላኽ ፍረ የፍርየና። ክብሪ ንስሙ ይኹን። ጎይታ ይባርኩም።